ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ክቡራትን ክቡራንን ተኸታተልቲ ኤሪትሪያ ሜድያ ኔትወርክ፣ ከም ዝትከታተልዎ ዘለኹም ኣብ ትካል ኣውሊዕ ኢና ዘለና። ትካል ኣውሊዕ ከም ተቐዲሑ ዘይውዳእ ቀላይ እዩ፣ ብዙሕ ንጥፈታት እዩ ዘለዎ። ሕጂ በጺሕናዮ ዘለና ኸኣ እንዳ ጥሽ እዩ። ኣገልግሎት እትህበና ነዚ እንዳ ጥሽ ከላልየኩም እየ። ኣጠቓቕምኡን ከመይ ገይራ እያ ነዚ ጥሽ ትገብሮ፣ ከምኡ እውን ምስዘን ኣብዚ ዘለዋ ዓማዊል ከመይ ይስምዐን ኣሎ፣ እንታይ ረብሓታት ረኺበናሉ ከዛርበን እየ። ተኸታተሉኒ። ሰላም፣ ከመይ ጸኒሕኪ? ብጣዕሚ ጽቡቕ። ኦኬ፣ ከመይ ኣለዎ ጥሽ? ብጣዕሚ ጽቡቕ። ከመይ ይስማዓኪ ኣሎ? ናይ ብሓቂ ጽቡቕ። ኦኬ፣ ስለምንታይ ኸ ኣብዚ ጥሽ ክትገብሪ መጺኺ? ኣብዚ ጥሽ ክገብር መጺአ፣ ወርሒ ወርሒ እየ ዝገብር። ኦኬ፣ ዓሚል ናይዚ ገዛ ኢኺ? ዓሚል ናይዚ ገዛ እየ። ኣብ ወርሒ ሓንቲ ግዜ ገይረ፣ ብጣዕሚ ጽቡቕ እዩ። ብውሽጥኻን ብደጊኻን ብጣዕሚ ረሃጽ የርህጸካ፣ ብጣዕሚ ኸኣ ጽቡቕ ተሰሚዕካ ለይቲ ትድቅስ። ብጣዕሚ ጽቡቕ እዩ። ካብዚ ጌርኪ ምስ ከድኪ? ብጣዕሚ ጽቡቕ፣ በቃ ካብዚ ምስ ከድኩ ዝስምዓኒ ብጣዕሚ ብጣዕሚ ጽቡቕ። ኦኬ፣ ከመይ እዩ ኣቀባብለአን ናይዚ ገዛ ኸ? ኣቀባብላ ብጣዕሚ ጽቡቕ፣ ንፉዓት፣ ንጡፋት። ከም ዝሪኦ ዘለኹ እኮ ፉል ሰርቪስ እንዲ ደሎ። ኩሉ፣ ከመይ ኩሉ። ዝገብራልክን ንዓኽን ከ? ከምኣ በቃ ከምዛ ትርእያ ዘለኺ ብጣዕሚ ጽቡቕ እዩ። በቃ ሰርቪሰን ዘይረኣየ መቸም ኣብዚ መጺኡ ክርኢ ብጣዕሚ እየ ዘብል። ኣራይ፣ እሺ፣ የቐንየልና። ክቡራት ተኸታተልትና፣ ከም ዝሰምዕዋ ዘለኹም፣ ዘይረኣኹም፣ ዘይፈተንኩም፣ መጺኽን ረአያ ፈትና። ብፍላይ ንደቂ ኣንስትዮ፣ ከምዚ ሓፍትና ክትሕብሮ ዝጸንሐት እውን ደቂ ተባዕትዮ እውን ይግልገሉ እዮም። ስለዚ ናብዛ ካልኣይቲ እውን ከብለኩም እየ፣ ተኸታተሉ። ሰላም፣ ከመይ ውዒልኪ? ደሓን ዶ? ከመይ ውዒልኪ? እግዚኣብሔር ይመስገን። ግርም ጽቡቕ። ከመይ ኣሎ ጥሽ? ጥሽ ብጣዕሚ ጽቡቕ። ከመይ፣ ስለምንታይ ኢኺ ኣብዚ ጥሽ ክትገብሪ መጺኺ? ኣብዚ ብጣዕሚ ተገልጋሊት እየ። ብዙሕ ግዜ እየ ዝመላለስ። ናይ ጥሽ ጥቕሚ ክገልጾ ተኾይነ ኸኣ ቅርጥማት፣ ሕማም ናይ ኣዕጽምቲ፣ ናይ ሕቖ፣ ዓንዲ ሕቖ፣ ናይ ፈሳሲ፣ ናይ ማህጸን፣ ኩሉ እዚ ብጣዕሚ ኣነ ውጽኢት ርእየሉ እየ። ብኸምኡ እየ ኸኣ ድመላለስ ዋላ ኣባኽሲ ተደጋጊመ። ብተግባርሲ ርኢኽዮ ይርእዮ እየ፣ ውጽኢት? ብኸምኡ እየ ድመላለስ። ኦኬ፣ ከመይ ይስማዓኪ ኣሎ ሕጂ? ብጣዕሚ እዩ ጽቡቕ። እሞ ንተዓዘብትና እንታይ ትብልየን? ካብቲ እስኺ ተገልጋሊት ኢኺ፣ ብዙሕ ለውጥታት እውን ርእየዮ ትብልኒ ኣለኺ። እዋ። ንተዓዘብትናስ እንታይ ኣነ ትብልዮም? ደኣ ኣብ ዓበይቲ ጥራሕ ከማን ክሕጸር የብሉን በሃሊት እየ። ነዘን መንእሰያትና ብጣዕሚ ክመኽረን ደሊሲ ክመጻና ኣለዎ። ገጽኪ እውን ወዝ ርእየሉ ኣለኹ። ኣብ ገጽኪ ከመይ ኣለዎ ለውጢ? ናይ ገጽ ትሪት ኣለዎ። ናይ ገጽ ትሪትመንት ከኣ ገብራልና እየን። ናይ ጨጉሪ እውን ኣለዎ። ኣነ ሕጂ ተክስታይ እየ ገይረ ዘለኹ ትሪትመንት። ልኻይ ኣይኮንክን ጌርኪ ልኻይ ኣይኮንኩን ኣነ ገይረ ዘለኹ። ኦኬ። ከምዚ ክትገልጸለይ ዝጸንሐት ንልኻይ ዘይፈትዋ ዝተዳለወ ነገር ስለ ዘለዎ ብዙሕ ዓይነት፣ እወ። ኣነ ልኻይ ኣይፈቱን እየ ሕጂ። ወይ ኮኮናት ኣሎ፣ ዘይት ስምስም፣ ትሪትመንት ናይ ጨጉሪ ከምኡ እንዳገበራ ብጣዕሚ ጽቡቕ እየን ዝቕበላና። ኦኬ፣ ጽቡቕ። የቐንየለይ ስለቲ ዝሃብክኒ መብርሂ ኣዝየ እየ ዘመስግን። ክቡራት ተኸታተልትና፣ ከምዚ ትርእይዎ ዘለኹም፣ ከምዚ ክገልጽኦ ዝጸንሓ፣ ሓፍተይ እውን ከምዚ ክትገልጾ ዝጸንሐት፣ ብዙሕ ትሕዝቶታት እዩ ዘለዎ። ፉል ሰርቪስ እዩ። ምጹ፣ ረኣዩ፣ ፈትኑ ጥራሕ እየ ክብለኩም ዝኽእል። ካብዚ ቀጺለ፣ ፈቒደናለይ ስለ ዘለዋ፣ ኣነ እውን ብተግባር ክፍትኖ እየ። ከምዚ ክገልጽኦ ዝጸንሓ ዝተሰምዐኒ እውን ኣነ ክገልጸልኩም እየ። ተኸታተሉኒ። ኦኬ፣ ሰላም፣ ከመይ ጸኒሕኪ? እግዚኣብሔር ይመስገን። ሕራይ፣ መጀመርታ ሽምኪ፣ ሞያኺ ኣላልይና። ሽመይ ኣርያም ሃብተሚካኤል ይበሃል። ኦኬ፣ እንታይ ዓይነት ሞያ ኣለኪ? ሞያኽስ እንታይ እዩ? ኣብዚስ እንታይ ኮይን፣ ከም ምንታይ ትሰርሒ ኣለኺ? ሞያይ ብዙሕ እኳ እንተዘይኮነ፣ ኣብ ስነ ጽባቐ ግን እግደስ እየ። ኦኬ፣ እንታይ እንታይ ትኽእልዮ ነገራት ኣሎ? ዝኽእሎ ነገራት ሜክኣፕ ኣሎ፣ ናይ ጨጉሪ ምቑናን፣ ሻጥ እኽእል እየ። ተወሳኺ ኣብዚ ናይ እንዳ ጥሽ ኮይነ ኸኣ ስለምንታይ ሕጂ ኣብዚ እንዳ ጥሽ፣ ማሲ ስነ ጽባቐ ትኽእሊ ኢኺ፣ ናይ ጸጉሪ ትኽእሊ ኢኺ፣ ኣብዚ ግን ከም ናይ ጥሽ ኮይንኪ ክመጽእ ደለኺ፣ ስለምንታይ ኢኺ ናይ ጥሽ ትሰርሒ ደለኺ? ኦኬ፣ ሓቅኺ፣ ስነ ጽባቐ እንዳኸኣልክዎ ከለኹ ንእንዳ ጥሽ ደበለኒ ምኽንያት ናይ ኣዴታትና ባህላዊ ጥሽ ስለ ዝኾነ፣ ንምንታይ ዘይፍትኖ ንዑ ኸ ክኽእሎ ኣለኒ ስለ ዝበልኩ እየ ንእንዳ ጥሽ ክኣቱ። ከመይ ረኺብክዮም? ጥሽ ብጣዕሚ ጽቡቕ እዩ። ምሽ ከምዚ ብደገ ትሪኦ ስነ ጽባቐ፣ ከምዚ ወላ ብሰብ ክትሪኦ ከለኻስ ክሬም ገይረን እየን ንሰን ነብሰን ድቕይራ ዘለዋ። ናይ ሎሚ ዋልት ከምኡ ኢና። ናይ ሎሚ ከምኡ ኢና። ከም ኣዴታትናስ ኣይኮናን። ግን ጥሽ ጌርካ ክትሪኦ ከለኻ ናይ ጽባቐ ቆርበትን ነብስኻ ግን ብጣዕሚ እዩ ለውጢ ዘለዎ። ብባህላዊ ናይ ኣዴታትና ጥሽ ማለት እዩ። እንታይ ጥቕሚ ኣለዎ ትብሊ? ጥቕምታት ጥሽ ብዙሕ እዩ። መጀመርያ ሕማም ሕቖ ይፍውሰልና፣ ሕማም ቅርጥማት፣ የዕጽምቲ፣ ረኽሲ ማህጸን፣ ንሙሉእ ኣካላት ሕብሪ ምቕያር እውን ይከኣል እዩ። ቆርበትና እውን ሕብሪ ይቕይሮ እዩ፣ የበጭዎ እዩ። ኣጠቓቕምኡ ኸ ከመይ እዩ? ከመይ ጌርክን ኢኽን ትጥቀማ? ኣብዚ ይርኢ ኣለኹ። እዚ ኩሉ ናይ ጥሽ መሳርሒ ድዩ? መሳርሒ እዩ እዚ ኩሉ። ኦኬ፣ ብኸመይ ትጥቀማሉ? እንታይ ኣገባባት ኢኽን ትጥቀማ? ናይ ምንታይ ናይ ምንታይ እዩ እዚ? መጀመርያ ክመጻና ከለዋ ጥሽ ኢለን ኖርማል ጥሽ ድየን ስፔሻል ጥሽ ኢልና ንሓተን። ኦኬ፣ ስፔሻል ጥሽ ክንደይ ዓይነት ጥሽ ኣሎ ማለት እዩ? ክልተ ዓይነት ጥሽ ኣለና ኣብዚ ናትና ትካልና። ኦኬ፣ ኣገልግሎት ዝህቦስ ክልተ ዓይነት ማለት እዩ። ኖርማል ጥሽ፣ ስፔሻል ጥሽ ኢና ንብሎ። እቲ እንታይ ፍልልዩ ሕጂ? ኖርማል ጥሽን ስፔሻል ጥሽን እንታይ ፍልልይ ኣለዎ? ኣብ ኖርማል ስፔሻል ኢልና እንድሕር ክንፈልዮ ክኢልና፣ እቲ ኖርማል ንብሎ ኖርማል ጥሽ ጥራይ እየን ዝገብራ። እዚ ሽጎማኖን ኣንሶላን ንህበን። ኣብቲ ስፔሻል ተመጺኻ ግን ጓንትን ሳሙናን መሕጸቢ ኣለወን፣ ናይ ገጽ ማስክ ኣለወን፣ ዲልካ ኣለወን፣ ልኻይ ኣለዎ ምስኡ፣ ጽሟቕ፣ እዚታት የጠቓልል ናይታ ስፔሻል ማለት እዩ። ናይታ ስፔሻል ማለት እዩ። ኦኬ፣ ሕጂ ቴንክ ዩ። ካብዚ ቀጺለ እንታይ ይደልየ ኣለኹ፣ ኣጠቓቕምኡ ክተርእይኒ ኢኺ፣ ብምሉኡ ዝብ ዘሎ ኻን ጥቕምታቱን ትሕዝትኡን ክትገልጽልና በብሓደ ማለት እዩ። ኦኬ፣ ኣብ ስፔሻል ንገብሮም ሜካፕ ኣይኮነን፣ ኔቹራል እዩ ምሽ? ናቹራል እዩ፣ ባዕልና ነዳልዎ ማለት እዩ። ኦኬ። ምስ ኣተዋ ናይ ገጽ ክነዳልወለን ከለና መጀመርያ ቆርበት ናይ ገጸን ቅብኣት ኣለዎ ድዩ፣ ድሩቕ ድዩ፣ ማእከላይ ድዩ ንሓተን። ድሩቕ እንድሕር ኮይኑ ናይ ድሩቕ ዘዳለናዮ ነገራት ኣሎ። ናይ ድሩቕ ዘዳለናዮ ማለት ተርመሪክ፣ ጻዕዳ ሩዝ። ኦኬ፣ ብምንታይ ምንታይ ስራሕ ሕጂ? እዚኣ ሕጂ ኦኬ። ተርመሪክ፣ ጻዕዳ ሩዝ፣ ኣብዓኸ፣ ኮርን ካስተር፣ ቅራፍ፣ ኣራንሺ፣ ጥሑን ቡን ጌርና በዚ ሮዝ ዋተር ኣሎ እዚ ሕጂ። እዚ ሮዝ ዋተር ሕጂ እንታይ እዩ? ሮዝ ዋተር ሕጂ ጽገረዳ ማይ ኮይኑ፣ ኦኬ። ንገጽካ የጽርየልካ፣ ጠሊ ይህበልካ ኸኣ። ካብቲ ካልእ ማይ ሕጂ ብምንታይ ይፍለ ማለት እዩ? እዚ ሕጂ ናቹራል፣ ኣልኮል የብሉን። ኦኬ። ዝኾነ ኬሚካል ዘይተሓወሶ ናይ ጽገረዳ ማይ ስለ ዝኾነ። ኦኬ። ሕጂ ንምንታይ እዩ ዝጥቀማሉ? እዚኣ ሕጂ ነቲ ንዘዳልናዮ ናይ ባዕልና ዘዳልናዮ ናይ ገጽ? ናይ ገጽ ንዕኡ ጌርና ንብጽብጾ፣ መዓር ከኣኒ ንገብረሉ። ኦኬ፣ ጽቡቕ። ሕጂ መዓር ምስኡ ድዩ ክሕወስ? እዚኣ መዓር እያ፣ ምሽ? ምስኡ እዩ ድሕወስ። ምስኡ ሓዋዊስና ኩሉ እዚኣ ናይ ድሩቕ እንድሕር ኮይና። እዚ ሕጂ ናይ ድሩቕ እያ? ናይ ድራይ፣ እወ፣ ናይ ድሩቕ ቆርበት እያ። ናይ ድሩቕ ቆርበት ከምዚኣ ጌርና ካብዚኣ መዓር ከዓ ሮዝ ዋተር ከዓ ንገብረላ። ኦኬ፣ ሮዝ ዋተር ከዓ ንዓ ሮዝ ዋተር ሕጂ ብኣ ጌርና ክንብጽብጽ ኣለና። ብኣ ጌርና በጽቢጽና ከዓ ነዳልዎ። ኦኬ፣ ሕጂ ኣብ ገጽ እዩ ክልከ። እዚ ሕጂ ኣብ ገጽ ሓዋዊስና ከዓ እዚኣ ከዓኒ ኣብታ ጥሽ ምስ ኣተኻ ከዓ ንገብረላ ማለት እዩ። ንገጻ። ከምዚኣ ጌርና ንገብረላ ማለት እዩ። ኣብዒትክን ናብ ገጽ ለኽያ ማለት እዩ። ንገጻ ንገብረላ። እዚኣ ትመስል ማለት እዩ። ጽቡቕ። ሕጂ እዚኤን ከዓኒ ከምተን ዝበልኩኺ ናይ ድሩቕ ገጽ፣ ናይ ማእከላይ፣ ናይ ቅብኣት ዘለዎ ከከም ገጸን ርኢና ምስ ኣተዋ ኣብቲ ጥሽ ብኸምዚ ኣገባብ ጌርና ኸዓ ነዳልወለን። ኣዳሊና ኣብ ገጸን ንለኽየን ማለት እዩ። ለኻይ ከዓ ከምቲ ኩሉ ንፈልጦ ማለት እዩ፣ ጥሽ ምስ ኣተና ለኻይ ኣብ ርእሰን ንገብረለን። ብዙሕ ጥቕሚ ኣለዎ ለኻይ ከዓኒ። እንታይ ጥቕሚ ኣለዎ ለኻይ ሕጂ? ካብ ርእሰን ጀሚሩ ምስቲ ረስኒ ናይቲ ናይ ጥሽ ዘለዎ ኣብ ውሽጢ ኮይነን ክርህጻ ከለዋ ንምሉእ ሰብነተን የብለለን። ኦኬ፣ ጽቡቕ። እዚኣ እንታይ ትበሃል? እዚኣ ዲልካ ትበሃል። ኦኬ፣ ንምንታይ ትጥቀማሉ? ዲልካ ሕጂ ንፋስ ድሃረሞ ቆርበት፣ ንዝተባላሸወ ቆርበትና መርገፊ፣ ንዝተባላሸወ ቆርበት ሲ ነርግፈሉ፣ ንዝደረቐ የልምጾ፣ የለስልሶ። ኣብ ጥሽ ኮላ ድዩ ዋላስ? እዚ ሕጂ ካብ ጥሽ ምስ ወጸት ኢና ንለኽዮ። ኦኬ፣ ቆርበት። ካብ ጥሽ ምስ ወጸት፣ ከም ስርዓት ኣብ ዓራት ኣሎ፣ ኣብ ዓራት ደቂሳ ከም ናይ ማሳጅ፣ ከም ስክራብ ነቲ ቆርበት ዝደረቐ፣ ዝተቐራረፈ፣ ዝተባላሸወ ቆርበት ዘለዋ ንዕኡ ክትኣልዮ። ኦኬ፣ ኣብዚ ውሽጢ ዓራት ኣሎ ማለት እዩ። ኣራይ፣ ጽቡቅ ንሪኢ ኢና። እዚ ኸ እንታይ እዩ? እዚ ዕረ እዩ፣ እዚ እኳ ፈልጠ። እዚ ዕረ ንምንታይ ኢና ንጥቀመሉ? ኣለዋ ለኻይ ኢልና ኣለና። ለኻይ ዘይፈትዋ ሰባት ኣለዋ። ኦኬ። ጨጉረን ማለት እዩ። ሕጂ ንሓተን ኢና፣ እንድሕር ዘይገብራ ኮይነን ለኻይ ባዕልና ደዳለናዮ ትሪትመንት ኣሎ ናይ ጨጉሪ ንገብረለን። ለኻይ እዚ ንሱ ኸዓ ዕረ ኣሎ። እዚ ዕረ እዚ ሕጂ ጨዲድና ኣብ ማእከሉ፣ እዚ ማእከሉ ዘሎ ስጋ ስጋ ቀሊጥና ማለት እዩ፣ ኣብ ሸሓኒ ጌርና ካብዚ ባናና ጌርና፣ ኦኬ። እንቃቑሖ፣ ለሚን፣ ርግኦ። ኦኬ። እዚኣ ኸዓ ዘይቲ እንጣጢዓ እዚኣ ኸዓኒ። ኦኬ። እዚኣ ዘይቲ ጉልዒ እያ። ኩለን እዚአን ሕጂ ብሓንሳብ እየን ዝሕወሳ። ኤሴንሻል ኦይል ከ ኣሎ። እዚአን ኩላተን ሓዋዊስና ኸዓ ነታ ለኻይ ዘይትፈቱ ዝመጸትና ኣብ ርእሳ ንለኻያ ማለት እዩ። ኦኬ፣ እዚኣ ኸ እንታይ እያ? እዚኣ ጽሟቕ እያ። እንጣጢዕን ባናናን ሓዋዊስና ጁስ ጌርና ኣለና ንዐን። ምኽንያቱ እቲ ውሽጢ ኣትየን ይርህጻ እየን፣ ሰብነተን ይርህጻ እየን። ኦኬ። ምኽንያቱ ዝኾነ ፈሳስስ ክወስዳ ኣለወን። ኣብ ውሽጢ ጥሽ እንዳገበራ ከለዋ ማለት እዩ። ዝኾነ ፈሳሲ ማይ፣ ጁስ፣ ጽሟቕ፣ ከምዚ እዚኣ ሕጂ ዳሊናያ ዘለና እንጣጢዕን ባናናን ኮይና። ኦኬ። ከምኡ ኸዓ ከም ጥሕኒ መሳሊ። ጥሕኒ። ነቲ ደውፅኦ ዘለዋ ረሃፅሲ ዝትክኣለን ነገራት። ጽቡቕ። እዚኣ ኸዓ ከምቲ ንፈልጦ ወይባን ዳህሰስን ማለት እዩ። ዳህሰስን እዩ። ኦኬ፣ እዚኣ ኸ እንታይ እያ? እዚኣ ሕጂ እታ ደበልኮ ትሪትመንት ዘዳልናይ ናይ ጸጉሪ ኣክንዲ ለኻይ ተባሂላ፣ እዚኣ ሕጂ ከምኣ ገይረ ንኹላተን ሓዋዊሰ ዝተዳለወት ኣለኹ ማለት እዩ። ክቡራት ተኸታተልትና፣ ዕላልና ኣብዚ ወዲእና ኣለና። ካብዚ ቀጺልና ብተግባር ጥሽ ከመይ ምዃኑ ክንሪኦ ኢና። ተኸታተሉና። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ክቡራትን ክቡራንን ተኸታተልቲ ኤሪትሪያ ሚድያ ኔትወርክ፣ ሕጂ ከም ትርእዩኒ ዘለኹም ጥሽ ሙባእ ጀሚረ ኣለኹ። ብጣዕሚ ሙቐት ተሰሚዑኒ ኣሎ፣ ትኪ እውን ኣሎ። ማራ ደስ ኢሉኒ ኣሎ። ካብዚ ቀጺላ ስፔሻል እየ መሪጸ ዘለኹ። ስፔሻል ጥሽ ክትገብረለይ እያ። ስቴፕ ባይ ስቴፕ ከኣ ተኸታተሉና። ኦኬ፣ ልኻይ ገብረልኪ ሕጂ። እሺ። ልኻይ ትገብረለይ ኣላ። ዋው። ማራ እዩ ደስ ዘብል፣ ደስ ዝብለካ፣ ዝሕል እናበለኒ ደስ ተማቕሎ ዘለኹ። ዋው። ልኻይ ኣብ ጥሽ ብጣዕሚ እዩ ጽቡቕ። ምኽንያቱ ረስኒ ስለ ዘለዎ ውሽጢ ዘሎ ኣካላትኪ። ኦኬ። እዚ ቅብኣት ናብ ኩሉ ኣካላትኪ ከብል እዩ ማለት እዩ። ልኻይ ካብ ርእስኺ ጀሚሩ ሙሉእ ኣካላትኪ ቅብኣት ስለ ዝኾነ ብጣዕሚ ጽቡቕ እዩ ንኣካላትካ ማለት ካብ ርእስኺ ጀሚሩ ማለት እዩ። ኦኬ። ምስቲ ሙቐት ሕጂ ምስቲ ሙቐት ናይ ነብስኺ እንዳ በላ ክኸይድ እዩ፣ እንዳ መኻኸ ክኸይድ እዩ ካብ ርእስኺ ማለት እዩ። ዋው፣ ናይ ብሓቂ ደስ ኢሉኒ፣ ዝሕል ኢሉኒ ኣሎ። ከም ትርእይዎ ዘለኹም ኩሉ እያ ትገብረለይ ዘላ። ውይ፣ ቴንክ ዩ። ማራ ደስ ከመይ ጽቡቕ። ኣላ ጥሽኻ? ብጣዕሚ ጥሸይ እውን ጽቡቕ ትመጽእ ኣላ። ጽቡቕ ኣላ ዶ? እዋ። ቀስ እናበለት ከተስተማቕርያ ኢኺ። ኦኬ፣ ኣስተማቕራ ኣለኹ። ማራ ጥዑም። ቀጻሊ ክመጽእ እየ ድሕሪ ሕጂ። ጽቡቕ። ዋው። ጥሽ ብጣዕሚ እዩ ጽቡቕ ንኹሉ ነገር። ድኻም የውጽእ እዩ። ሕማም ሕቖ፣ ሕማም የዕጽምቲ፣ ቅርጥማት፣ ጅማውቲ እውን ፈታትሕ። ኦኬ፣ ናይ ብሓቂ። ሕብሪ ሰውነትና ኣካላትና እውን ይቕይር እዩ ማለት እዩ። ኦኬ፣ ከመይ? ጥሽ ጥቕሚ። እዚ ወይባ፣ ንኣብነት ወይባ እንድሕር ርኢናዮ፣ ኣብቲ ጥሽ ኮይንኪ ክትገብርዮ ከለኺ ኣካላትኪ ብጫ እዩ ዝኸውን። ሕብሪ ሰውነትናስ ይቕይር እዩ። ካብ ክሬም ጌርካ ከማን ኣካላትካ ሕብሩ ካብ ትቕይሮ፣ በዚ ባህላዊ ናይ ኣዴታትና ጥሽ ጌርካ። ንስኺ ግን ሓንቲ ክሬም ኢኺ ጌርኪ ዘላ። ናይ። መን እዩ ገይሩልኪ ዘሎ? ክሬም ኣይጥቀምን እየ ኣነ ሕጂ። በዚ ጥሽ ምስ ገበርኩ ብጣዕሚ እዩ ኣካላተይ ዝቕየር። ሕብሪ ቆርበተይ ወዝ ዝገብር። ትርኢቱ እውን ብጫ። ገጽኪ እውን ጽቡቕ ወዝ ዘለዎ ኸውን። ዋ፣ ቀስ ከኣ። ኣጆኺ። ግን ዋላ ጥዑም ጽቡቕ፣ ኩሉ ዝተማቐረ ኣሎ። ጥቕምታት ጥሽ ርኢኽየን ኣለኺ ማለት እዩ። ጥቕምታት ጥሽ ርእየን ኣለኹ። ክቡራትን ክቡራንን ተኸታተልና፣ ከምዚ ትሰምዕዋ ዘለኹም ጥቕምታት ጥሽ ንማህፀን፣ ንቕርጥማት፣ ንሕማም ሕቖ ይጠቅም እዩ። ኣነ ይፍትኖ ኣለኹ። ኩላትክን ኣዴታትን ኣሕዋት ብምላትክን ደቂ ኣንስትዮ ኸኣ መጺኽን ክትፍትንኦ በዚ ኣጋጣሚ እዚ ሕብር። ልክዕ ናይ ብሓቂ ካብ ክሬም ጌርካ ነብስኻ ትልውጥ ኣካላትካ ጥሽ እንዳገበርካ ባህላዊ ንቆርበትካ ጥራይ ዘይኮነ ከዓ ከም ዝበልክዮ ንሕማም ሕቖ፣ ንማህፀን፣ ሕብሪ ሰውነተን ጥራይ ክቕይራ ኢለንሲ ይኮናን፣ ንብዙሕ ነገራት እዩ ክቕይረለን ዝኽእል። ውሽጣዊ ሕማማት ደቂ ኣንስትዮ እውን ይፍውስ። ይፍውስ እዩ። ከም ትሪእዋ ዘለኹም ሓፍትና ድማኒ ኣብ ስነ ጽባቐ ትነጥፍ እያ። እዛ ኣብ ገጻ ደላ እውን ባዕላ እያ ሜክኣፕ ጌራቶ፣ ንዓይ እውን ትቑንነን ደላ ናይ ጥሽ ቁኖ ማለት እዩ። ኣብ ክልተ ይበሃል። ሓቂ? ክልተ። ኣብ ክልተ። ኦኬ። ክሳብ ዝሰትዮ ከምዚኣ ገይረ ከጽንሓልኪ እየ። ኦኬ። ደሓር ማሳጅ ክገብረልኪ ምስ መኸኸ ጸጉርኺ ማለት እዩ። ምስ መኸኸ ማለት እዩ። ኦኬ፣ ግሬት። ከመይ? ጽቡቕ ዶ ኣለኺ? ማራ፣ ማራ ጽቡቕ ከመይ ኣለኹ። ይስምዓኪ ኣሎ ንዓኺ? ማራ ጥዑም፣ ደስ ኢሉኒ። ውሽጣዊ ኣካላት ክትርህጽ ዶ ኣለኺ? እዋ፣ ይርህጽ ኣሎ። ጀሚረ ኣለኹ። ደስ ይብለኒ ኣሎ። ድወጽእ እኳ ኣይመስልኒ። ምናልባት ካሜራማን ውጽእ ተይሉኒ ግን ሜርሲ፣ ከመይ ይስምዓኪ ኣሎ? ማራ ጽቡቕ ኣለኹ፣ ማራ ብጣዕሚ ጽቡቕ። ጽቡቕ ኣለኺ፣ ገይረልኪ ኣለኹ። ሕጂ ኸ ናይ ገጽ ክገብረልኪ ደልየ። ኦኬ። ቆርበት ገጽኪ ከመይ እዩ? ቅብኣት ኣለዎ ድዩ? ቅብኣት ኣለዎ። ቅብኣት ኣለዎ? ቅብኣት ኣለዎ ገጸይ። ኦኬ፣ ሕጂ ናይ ቅብኣት ዘለዎ ከዳልወልኪ እየ። ኦኬ። ክቡራትን ክቡራንን ተኸታተልትና፣ ሕጂ ድማ ቅብኣት ከም ዘለዎ ገጸይ ሓቢረያ ኣለኹ። ናይ ቅብኣት ዘለዎ ካብቲ ኣዳሊንኦ ዝጸንሓ ንዓይ እውን ሕጂ ብዓቐን ተዳልወለይ ኣላ። እዚኣ ሕጂ ናይ ፎር ኦይል እያ። ናይ ቅብኣት ዘለዎ ቆርበት፣ ናይ ቅብኣት ስለ ዘለዋ ሕጂ ቅብኣት ዘለዎ ክገብረላ እየ። መዓር ክገብረላ እየ። መዓር ገይረ፣ ሮዝ ዋተር ገይረ ከዓኒ፣ ማይ ጽገረዳ ገይረ ከዓ ከብጠላ እየ ማለት እዩ። ሮዝ ዋተር ሕጂ ጠሊ ይህቦ ነቲ ቆርበትና፣ የጽርየልና ከዓኒ። ሕጂ ብኸምዚ ኣገባብ ኣዳልየ ኣለኹ ማለት እዩ። ሕጂ በዚ ብራሽ ገይረ ኸዓ ንገጻ ከብጠላ እየ። ከመይ ጸኒሕኪ? ጽቡቕ፣ ጽቡቕ። ጽቡቕ። ኣብ ገጽኪ እኳ ቁሩብ ታህታ ድብል ይረአ ኣሎ፣ ናይ ረሃጽ። ውሽጢ ምዃ ጀሚሩ ኣሎ። ውሽጢ ኸዓ ርሂጽኪ ኣለኺ ማለት እዩ። ብጣዕሚ። ጽቡቕ። ጥሽ ምስ ረሃጽካ እዩ እቲ ድርድኣካ፣ ከምዚ ደስ ዝብለካ። ጀሚረ ኣለኹ። ቁሩብ ውዕያ። ረሲናትኪ ኣላ? ረሲነ ኣለዋ። ከዝሕለልኪ። እሺ። ከምዚ እናገበርና ኸዓ ንኹላታ ገጻ ኸዓ ንለኽያ ማለት እዩ። ሕጂ ኣብ ገጸይ እዚ እንታይ ጥቕሚ ኣለዎ? እዚ ሕጂ ነቲ ቆርበት ናይ ገጽኪ የብርሃኪ፣ ነቲ ዝዓጠረ ፓርት ናይ ቆርበት ናይ ገጽኪ ኸዓ ይዝርግሖ፣ የለስልሶ፣ ብዙሕ ጥቕሚ እዩ ዘለዎ ማለት እዩ። እዚ ባዕልና ነዳልዎ ማለት እዩ። ከምቲ ዓንተወይ ዝገለጽክዎ ኣብዓኸ፣ ተርመሪክ፣ ሩዝ ኣዳሊና ኣብዚ ገጽኪ ንገብሮ ማለት እዩ። ኦኬ፣ ጽቡቕ፣ ብጣዕሚ ጽቡቕ። ጽቡቕ። ገይረልኪ ኣለኹ እንዴ? ገይረልኪ ኣለኹ። ሊፕስቲክ ዘይክተርፍ ኣለዋ። መዓር፣ ኣብዓከ? ኣብዓኸ፣ ሩዝ፣ ተርመሪክ፣ ቃርፋ፣ ጥሑን ናይ ኣራንሺ ኸዓ። እዚ ብመዓር ገይረ ሮዝ ዋተር ገይረ ከዓ በፅቢፀዮ ማለት እዩ። ኦኬ፣ ብጣዕሚ ፅቡቅ። ክቡራት ተኸታተልትና፣ ከምዚ ትርእይዋ ዘለኹም በቲ ዘዳለወቶ ከምዚ ክትገልፆ ዝፀንሐት ንገፀይ ትገብረለይ ኣላ። ንዓይ እውን ብጣዕሚ ደስ ኢሉኒ፣ ዝሕል እውን ኢሉኒ ኣሎ ገፀይ። ዋው፣ ውሽጡ እሞ ውዕይ ዝበለት እያ። ፃወራ እያ ገፀይ። ፅቡቅ ዶ ስማዓክ ኣሎ? ብጣዕሚ ፅቡቅ። ብጣዕሚ። ከመይ ረኺብክያ ጥሽና? ብጣዕሚ ፅቡቅ፣ ብጣዕሚ ፅቡቅ፣ ደስ ዝብለካ፣ ደስ ኢሉኒ ኣሎ። ኣካላት እውን ተፈታቲሑ ርሓፅ ጀሚሩ ኣሎ። ብጣዕሚ ፅቡቅ። ኣብ ሓቂ እዚ ኩሉ ብሽም ዝደኸምክዮ ዝሰምዖ ነይረ ትካልኩም፣ ሕጂ ግን ብኣካል መፂአ ስለ ዝፈተንኩ ዋላ ደስ ኢሉኒ። ክቡራት ተኸታተልትና፣ ጨንኣ ብጣዕሚ ብርትዕ ዝበለት እያ። ክቡራትን ክቡራንን ተኸታተልቲ ኤሪትሪያ ሚድያ ኔትወርክ፣ ከም ትርእዩኒ ዘለኹም ኣብ ትካል ኣውሊዕ ጥሽ እናወባእኹ ዘለኹ። ጥሽ ብጣዕሚ ፅቡቅ ረኺበዮ። ፅሟቅ እስኪ። ኦኬ፣ ሃይ፣ ፅቡቅ። እዚ ሕጂ ነቲ ድረሃፅክዮ ይትከኣልኪ ማለት እዩ። ማራ ጥዑም። ፅሟቅ ፈሳሲ ወይ ማይ ግድን ክትወስድ ኣለካ። ምክንያቱ ብውሽጢ ስለ ትርህፅ ዘለኻ ክትክኦ ኣለካ ማለት እዩ። ፅቡቅ፣ ብጣዕሚ ፅቡቅ። ነቲ ጎረሮኻ ዘሎ ከዓ ጥዑም። ክወርደልካ ትክ ማለት እዩ። Thank you። ማራ እዩ ጥዑም ጥሽ። ሕራይ። ሕራይ። ሰትያ እኒዛ ትኪ። ኣጆኺ፣ ኣጆኺ። ከትርስዕያ ኢኺ እባ። ጸኒሕልኪ። ድሕሪ ቆርበትኪ ብዓቢኡ ለውጢ ክትርእይሉ ኢኺ። ኦኬ፣ ጽቡቅ ብጣዕሚ። ክንደይ ግዜ ክትገብር ኣለካ ኣብ ወርሒ? ኣብ ወርሒ? ኣብ ወርሒ ክልተ ግዜ ተግበርካ ጽቡቅ። ባህላዊ ጥሽ ናይ ኣዴታትና ማዕረ ክንደይ ፈዋሲ ምዃኑ ክትርእዪ ኢኺ። ክቡራት ተኸታተልቲ ኤኤምኤን፣ ከም ትርእዩኒ ዘለኹም ብርእሰይ፣ ብውሽጢ፣ ብደገ፣ ኩሉ መዝሓሊ ከይተረፈ ጽሟቕ እየን ዘስትያኒ ዘለዋ። እዚ ባህላዊ ኣዴታትና ዝገብርኦ ጥሽ፣ ከምዚ እውን ኣብዚ ትካል እዚ ባህሉ ዓቂቡ እዩ ጸኒሑና። ብጣዕሚ ደስ ዘብል እዩ። ኣዝየ ተደኒቐ ዘለኹ። ከማይ ከኣ ተስተማቕሮ ክትህሉ ተስፋ ይገብር። ዋእ። ዋው። ሕጂ እውን ማሳጅ ትገብረለይ ኣላ ርእሰይ። ሕጂ እዚ ማሳጅ ንምንታይ ይጠቅም? እቲ ልኻይ ጽቡቅ ገይሩ ክሰትዮ ንውሽጢ ገጹ ማለት እዩ። መናፊት ቆርበትኪ ተኸፊቱ ስለ ዘሎ፣ ኦኬ። ከምዚ ማሳጅ እናገበርኩ ኸዓ ንውሽጢ ቀስ እናበልካ ይሰትዮ ማለት እዩ። ኦኬ፣ ጽቡቅ። ኣብዚኣ ደኣ ክሓድር እዩ ማለት እዩ። ኣይትገድፍን ኢኺ፣ ጥሽ ግዳ። ዋራቶ። ኣይተውፅእን እያ ጥሽ። ርሂፅኪ ሕጂ ደኣ ጽቡቅ ጌርኪ። ሕጂ ጽቡቅ ርሂፅ። ሕቖኺ ኸ? እወ፣ ከመይ ጽቡቅ። ይስምዓኪ ኣሎ? ዋላ ሕቖይ ጽቡቅ ኣትይኪ ዶ? ይርህፅ ኣለኹ። እወ፣ ጽቡቅ ኣሎ። ጽቡቅ። ዋላ ብሕቖይ ክርህፅ ጀሚረ ኣለኹ። ብጣዕሚ፣ ብጣዕሚ ጽቡቅ ኣሎ። ዓቕልኻ? ዓቕሊ ማራ ንፍዕቲ። ዓቕሊ ጌርኪ ኣለኺ። ቅድሚ ሕጂ ጌርኪ ትፈልጢ ዲኺ? እወ፣ ጌረ እፈልጥ እየ። እሱ እዩ ከማን ዘዘክረኒ ዘሎ ንማማየ። በዚ ኣጋጣሚ እዚ እዝክራ ኣለኹ። ማማየ ከምዚ ጌራ ትገብረለይ ነይራ። ክብረይ ማዓረይ፣ ሕጂ ኸዓ ንኽልኪ ኣብዚ ትካልኩም ይገብር ኣለኹ። ብጣዕሚ ጽቡቅ። ምኽንያቱ ጥሽሲ ብጣዕሚ ዋላ ንነፍሰ ጾር ንኽትሓርስ ይሕግዛ እዩ። እወ፣ ብጣዕሚ። ኣነ ሕጂ በኳር ከለኹ ኣብ እንዳ ስድራይ እንድየ ክሓርስ ምስ መጻኹ ገዛና፣ ማማየ በቃ ብዘይ ዕረፍቲ በቃ ኣብ ሳልስቲ፣ ኣብ ሳልስቲ እያ ጥሽ ትገብረለይ ነይራ። ብጣዕሚ ኣብቲ ግዜ እቲ ኸዓ ጽቡቅ ተሰሚዑኒ፣ ጽቡቅ ድቃስ እየ ዝድቅስ። ጥሽ ክወብእ ከለኹ ለይቲ በቃ ይገማጠልኒ። ናይ ብሓቂ፣ ናይ ብሓቂ ልክዕ ከም ዝትብልዮ ዘለኺ፣ ዋላ ብሕክምናዊ መንገዲ ፍቑድ ዋላ ኣይኹን ደኣ እምበር፣ ልክዕ ለውጥስ ኣለዎ። ይሕግዘን እዩ ንወሊድ። እንጣጢዕን ባናናን ዝተሰርሐ ንመጀመርያ እየ ዝሰቲ ዘለኹ። ኣረ ጥዑም። ውይ፣ ኩላ ዝዋጋ ኮይኑ ስሚዒ። ክቡራት ተኸታተልትና፣ ከም ትርእይወን ዘለኹም ፉል ሰርቪስ እዩ ዘሎ። ኩላትክን ደቂ ኣንስትዮ ኸኣ በዚ ኣጋጣሚ እዚ ኣሕዋተይ መጺኽን ክትወብኣ ዕድመክን። ኣኽለኒ። ኦኬ። ጸጊበ። ከተውፅኤኒ ክብርሃፅ። እዋ። ገጽ ብኢድካ ይግበር ማለት ድዩ ናይ ገጽ ማሽን? እዋ፣ ኢድ ይገብረልኪ። ኦኬ። ኣቢልኪ እንድሕር ኮንኪ። እዚ ሕጂ ናይ ገጽ ማሳጅ ማለት እዩ። ማሳጅ ናይ ገጽ። ኦኬ። ከመይ ይስማዓካ? ማራ ጥዑም፣ ማራ ጽቡቕ። ካልእ እንታይ ኣሎ ዝጎደለ? እሞ ኣነ ብወገነይ ዓጊበ ኣለኹ ብጣዕሚ። ክቡራትን ክቡራንን ተኸታተልቲ MN ሜድያ፣ ከም እትርእዩኒ ዘለኹም ኣብ ትካል ኣውሊዕ እየ ጥሽ ዝወብእ ዘለኹ። ሕጂ ንልዕሊ 15 ደቂቕ ገይረ ስለ ዘለኹ ብጣዕሚ በርቲዕኒ ዘሎ፣ ብጣዕሚ ኸኣ ርሂጸ ኣለኹ። ሕጂ ናይ ጥሽ ፕሮሰስ ወዲኤ ኣብዚ ትርእይዎ ዘለኹም ተዳልዩ ዘሎ ቤት ዲልካ ክገብር ክኸይድ እየ። ናይ ጥሽ ፕሮሰስ ኣብዚ ወዲኤ ኣለኹ። ኣብ ዝመጽእ ብዛዕባ ዮጋን ባሌትን ሒዘልኩም ክመጽእ እየ። ክሳብ ሽዑ ሰላም ቅነ፣ ሰሰናዩ። እውይ፣ ክብረት ሃበለይ። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል፣ ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር፣ ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።